ሰላም ሰላም ዝኸበርኩም ኣሕዋት፣ ከመይ ትቕንዩ? ኩላትኩም ኣብ ዘለኹሞ ጽቡቕ ቀኒኹም ክትኮኑ ተስፋ እንዳገበርኩ፣ ናይ ሎማዓንቲ መደብና እምበኣረይ፣ መጀመርታ ክንዘውር ኢና ማለት እዩ። ኣኪያ ክንከይድ ኢና። ሓደ ሓደ ደድልየኒ ነገራት ስለ ዝነበረ ብሓንሳብ ኮይና ክንከይድ ኢና። ኣብ መጨረሽታ ወይ ድማ ኣብ መንጎ ድማኒ፣ ናይ ድራር፣ ድገበርኩ ኣላ ናይ ችክን ማለት እዩ። ሼር ክገብረኩም እየ፣ ክትፈትዎ ተስፋ እንዳገበርኩ ክሳብ መጨረሽታ ምሳይ ጽንሑ ኢኹም። መጀመርታ እምበኣረይ ኣብ ኣኪያ፣ ዑደት ዝገበርኮ ወይ፣ ድኾለልኮ ማለት እዩ። ክንርኢ ኢና ማለት እዩ። ኣኪያ ሓደ ካብቲ ደስ ዝብለኒ ብርትዓዊ ዋጋ ማለት እዩ። ኩሉ ነገር ክትረኽበሉ ትኽእል ቦታ እዩ። እቲ ጽቡቕ ነገሩ ድማኒ ኣብ ብዙሕ ቦታታት ስለ ዘሎ፣ ንዝኾነ ሰብ ኣብ ከምዚ ገዚአዮ ኢልካ ክትሕብር ከለኻ ኣይጠፍኦን ማለት እዩ። ከምኡ ድማኒ እቲ ድገብርዎ፣ ከምዚ ገዛና ውግን ንኽኸውን እቲ ኣሰራርሓ፣ እቲ ዲዛይን ዝጥቀምሉ ማለት እዩ፣ ናይቲ ኣቑሑቶም ወላ ናይቲ፣ ናይ ሕጂ ንኣብነት ከምዚ ናይ ክሽነ ይገብሩ እዮም። ብዙሕ ነገር ኣለዎም። ኩላትክን ትፈልጥኦ ትኾና ኢኽን። ግን እቲ ኣሰራርሓ ድገብሮ ብጣዕሚ ውጉን እዩ፣ ብጣዕሚ እዩ ደስ ትብለካ። ከምዚ ኦርጋናይዝ ዝኾነ፣ ያኒ፣ ቦታታት ሴቭ ድገብረልካ ዓይነት እዩ። ብኸምኡ ከዓ ብጣዕሚ እዩ ደስ ትብለኒ ማለት እዩ። ሕጂ እምበኣረይ፣ ኣቲና ኣለና ማለት እዩ። እዚ እቲ መጀመርታ ምስ ኣተኻ ትረኽቦ ማለት እዩ። ናይ ክሽነታት ዘለዎ፣ ናይ ሳሎናት ገለ ማለት እዩ። እዚ እቲ ንምርኣይ ኢሎም ድገብሮ ከምዚ ኣይድያ ንኽትወስድ ንዓኻ፣ ወላ፣ ግድን ኣይኮነን ካብኡ ኦርደር ክትገብር ወይ ክትገዝእ ዘለካ። ንስኻ እውን በቲ ደለካ ኣይድያ ወሲድካ ካብ ናቶም ኣብቲ ገዛኻ ዘሎ ኣቑሑት ማለት እዩ። ከምኡ ጌርካ ከተቀማምጦ ይሕግዘካ ማለት እዩ። ብዙሕ ኣይድያ ኢኻ ትወስድ። ብጣዕሚ ደስ ዝብል ቦታ እዩ። ኩሉ ኦርጋናይዝ ዝኾነ እዩ። በዚ ድማኒ ናይ ሳሎናት ማለት እዩ፣ ከምዚ ትሪኦ ዘለኽን። እዚ እውን እቲ ከምቲ ኣቐዲመ ድበልኩኽን ኣብቲ መጀመርታ ድገብርዎ ከምዚ ኣዳልዮም ማለት እዩ። ሳሎናት፣ ከመይ ምስ ናይ ቲቪ ኩሉ ነገራት፣ ናይ ሳሎን እንደኾነ ማለት እዩ። ኣዳልዮም ዘርእይዎ ከምኡታት ማለት እዩ። እዚ መጀመርታ ደሎ እቲ ዋጋ ናቶም ከማነይ፣ ብጣዕሚ ክቡር ኣይኮነን፣ ርትዓዊ ዝኾነ ዋጋ ማለት እዩ። እቲ ደስ ትብለካ ከዓኒ፣ ድበዝሕ ንብረቶም እንተ ደኣ ኣስተውዒልክን ጻዕዳ እዩ። ጻዕዳ ከዓኒ ብጣዕሚ ሰሓቢ እዩ። ምኽንያቱ፣ ድርብሽ ሕብሪ ስለ ዘይኮነ ህድእ ዝበለ ዓይነት ሕብሪ ማለት እዩ። እዚኣ ሕጂ ኩላ ትሪኣ ኣለኽን። በቲ ዳይኒንግ ቴብል ኣሎ፣ በዚ ከዓኒ፣ ሙሉእ ክሽነ ማለት እዩ። በዚ ሓደ ወገን እውን እንተ ደኣ ኣስተውዒልክን ኣላ፣ ሊቪንግ ሩም ማለት እዩ ወይ ሳሎን ማለት እዩ። ብጣዕሚ ውጉን ድኾነ ትሪኦ ኣለኽን። ኣብ ንእሽተይ ቦታ ሲ ከመይ ገይሮም ኩሉ ኣተኣኻኺሎሞ ብጣዕሚ እዩ ደስ ዝብለካ። ኣብ ኣኪያ ሕጂ ኩሉ ንብረት ኢኻ ትረክብ፣ ካብቲ ዝነኣሰ ክሳብ እቲ ዝዓበየ ማለት እዩ። ካብ ናይ ክሽነ ኣቑሑት ጀሚርካ፣ እዚ ሸሓነ፣ ሸሓውንቲ ንጥቀመሉ ማንካታት ኮይኑ ድዩ፣ ክሳብ ፍርጅ፣ ፍርጃት ኣለዎም። ብዙሕ ነገር እዩ ዘለዎም። ብጣዕሚ ደስ ዝብል ቦታ እዩ። ቁሩብ ሓንቲ ደላታ እቲ ቦታ ብጣዕሚ ዓቢ ስለ ዝኾነ፣ ብዙሕ ኢኻ ትኸልል ማለት እዩ። እሳ ጥራይ ሓንበረይ እንተ ደኣ ከምዚ ምኹላል ደስ ዝብለክን እንተ ደኣ ኮይኑ ኣዝዩ ጽቡቕ ቦታ እዩ። ብሕልፊ፣ ምስ ካልእ ሰብ ካልኣይካ እንተ ደኣ ኣለካ እንዳዕለልካ፣ ኣይፍለጠካን እዩ ወይ ምስ መሓዙትክን ድዩ ወይ ምስ በዓል ቤትክን ምስ ዝኾነ ሰብ ክትከዳ ከለኽን፣ እንዳዕለልካ እንዳበልካ ስለ ዝኾነ ኣይፍለጠካን እዩ። ከምዚ በይንኻ ግን ነዊሕ ኮይኑ ይስምዓካ ማለት እዩ። እዚ ሕጂ ትሪኦ ዘለኽን ብጣዕሚ ደስ ዝብል ክሽነ፣ ኩሉ ጻዕዳ ብጻዕዳ ኮይኑ፣ እቲ ካውንተር ታፕ ጥራሕ እቲ ላዕሊ ማለት እዩ፣ እዚ ናይ ጣውላ እሱ ጥራሕ ጸሊም ኣሎ ማለት እዩ። ኩሉ ግን ጻዕዳ፣ ብጣዕሚ ደስ ዝብል ማለት እዩ። ኩሉ ነናቱ ዲዛይን እዩ ዘለዎ፣ ነናቱ መልክዕ ሒዙ ኣሎ። ኩሉ ዝተፈላለየ ማለት ሕጂ እዛ ፊት ደላ ትሪኣ ደለኽን ከምዚ ሓሙኽሽታዊ ሕብሪ እያ ደላ። እሳ ንባዕላ እውን ረኣያ ብጣዕሚ ደስ ትብለካ። ብሕልፊ እቲ ፅቡቅ ነገር ከዓ እቲ ናቶም ስሕባት ማለት እዩ፣ እቲ ናይ ማንካ ፋርኬታ ገለ ነቕምጠሉ ብጣዕሚ ዓቢ ስለ ዝኾነ ብዙሕ ነገራት ክሕዘልካ ይኽእል እዩ። እዚ ስሕባት ማለት እየ፣ እዚ ትሪኦ ዘለኽን። ከምኡ እውን እዚ ዓራውቲ ኣለዎም፣ ድመረፅካዮ ማለት እዩ። እቲ ፍሬም ናቱ ዝተፈላለየ ኣለዎም፣ ናይ ቆልዑት፣ ናይ ዓበይቲ ማለት፣ ናይ ቆልዑ ዓራት፣ ናይ ዓበይቲ ዓራት ዝተፈላለየ ማለት እዩ። ከምዚ እምበኣር ሕጂ ኣብቲ ናይ ክሽነ ቦታ በፂሕና ኣለና፣ ናይ ኣቑሑት ዘለዎ ማለት እዩ። ኣብኡ እውን ብጣዕሚ ብዙሕ ኣቑሑት እዩ ዘሎ። ሓንሳ ሓንሳብ ነየናይ ገዲፍካ ነየናይ ክትወስድ ጭንቕ እዩ ድብለካ። ብሕልፊ ከምዚ እንተ ደኣ ፕላን ደየውፅኻ እንታይ እንታይን ክወስድ ኢልካ ኣቐዲምካ ፅሒፍካዮ ወይ ኣብ ሓንጎልካ ሒዝካዮ ተዘይፀኒሕካ፣ ደስ ኢልካ ጥራሕ ትማልኦ ከማን ኣሎ። ካብቲ ናትካ ፕላን ማለት ካብቲ ሓሳባትካ ደወፀካ ነገራት ትረክብ ኢኻ። ሕጂ ኣብዚ ክትከይድ ከለኻ ክትፈልጥ ኣለካ እንታይ እንታይን ከም ትዕድግ ማለት እዩ። ምክንያቱ ብዙሕ ነገር እዩ ደለዎም፣ ይጠቕመኒ እዩ ስለ ትብል ማለት እዩ። እዚኣ ንኸምዚ ተድልየኒ እያ፣ እዚኣ ንኸምዚ ተድልየኒ እያ ኢልካ ከይተረዳእካ ብዙሕ ኣቑሑት ሒዝካ ኢኻ ትመጽእ። እዚ ሕጂ እዚ ማንካ ዕንጨይቲ ማለት እዩ፣ መሕበሪ ጽቡቕ ኣለዎም። እዚ ድማ መጨላለፊ፣ ከምዚ ብዙሕ ዓይነት ማለት እዩ። እዚ ናይ ቤኪን ናይ ኬክ ንሰርሐሉ ማለት እዩ። ካብ ኬክ እዚ ናይ ባኒ፣ እዚ ነዊሕ ባኒ ማለት እዩ። ከምኡታት ንሰርሐሉ ወይ ኬክ ንጥቀመሉ ሸሓውንቲ፣ እዚ ባዴላ ኣብ ፎርኖ ደኣቱ። ብጣዕሚ ጽቡቕ፣ እቲ ማተርያል ናቱ ከማን ብጣዕሚ ጽቡቕ እዩ። እዚ ድማ እቲ ስፓቹላ ማለት እዩ። ብዙሕ ነገራት እዩ ዘለዎ። እዚ ሜጀሪንግ ካፕ ማለት እዩ። እዚ ኩባያ መዐቀኒ ንጥቀመሉ። እዚኣ ሕጂ ናይ ኣርባዕተ ኩባያ እያ። እቲ ጥርሙዙ ኸማነይ ከምዚ ድልድል ዝበለ ይመስል፣ ዝስበር ዓይነት ኣይመስልን እዩ። በዚ ኸኣኒ ድስትታት ማለት እዩ። ካብ ባዴላ ጀሚርካ ድስቲ በብሓደ ኩሉ ማለት እዩ ብኡ ወገን ኣሎ። እዚ ድማ ኣብ ፎርኖ ድኣቱ ሸሓውንቲ ማለት እዩ። ንኣሽቱ እዚ ሓደሽቲ ደይረኣኹ ማለት እዩ። ቅድሚ ሕጂ ደይረኣኹ ነገር፣ ብዙሕ ግዜ ኣይመጽን እየ፣ ግን ኣብቲ ኣጋጣሚ ትመጽኦ እቲ ኣቑሑቶም ቀጻሊ ስለ ትረኽቦ ማለት እየ። ኣጋጣሚ ኮይኑ ግን ሎማዓንቲ ኣብ ዝኸድኩሉ ብዙሕ ኣቑሑት ኣይረኸብኩን። ማለት እቲ ኣነ ዝደለኽዎ ንዑ ደልየ ዝኸድኩ ኣይረኸብኩን። እንተ ደኣ ኣስተውዒልክን ከማን ኣብዚ ብዙሕ ጋህጋህ ዝበለ ቦታታት ኣሎ። እዚ ድስትታት እውን ጽቡቕ ኣለዎም። ከምዚ ስቴንለስ ስቲል ወይ ከምዚ መስመስ ትብል እዩ ወይ ቲፋል ዓይነት፣ ብዙሕ ዓይነት እዩ ዘለዎም። ግዜ ሂብካ ማለት ንዕኡ ክትዕድግ እንተ ደኣ መጺኻ ግዜ ሂብካ ኣብቲ ድስትታት ቀስ ኢልካ እንተ ደኣ ርኢኻ፣ ጽቡቕ ትረክብ ኢኻ ማለት እዩ። እዚ ድማኒ መብልሒ ካራ ማለት እዩ። ቅድሚ ሕጂ ኣሕዋት ሓቲትክና ነይርክን ኣብ ኣክያ እውን ኣለክን ማለት እዩ። እዚኣ ረኣያኣ፣ እዚኣ ኣላትክን ወይ ድማ እዚኣ ኸኣ ንእሽተይ ኣነ ኣብ ካልእ ቦታ እየ ዓዲገ፣ ግን ኣብዚ ምስ ረኣኹ ኣብ ኣክያ ኣብ ኩሉ ቦታ ስለ ዘሎ ኣብኡ እውን ክትረኽብኦ ትኽእላ ኢኽን ኢለ እየ። እዚ ጎማታት እዚ ናይ ፍርጅ ነቕምጠሉ ኮንቴነራት ወይ ንምሳሕ ዝወስድሉ ከዓኒ በብዓይነት እዩ ዘለዎም። ጠራሙዝ፣ ዕንጨይቲ መኽደን ዘለዎ ገለምታት ማለት እዩ። ብጣዕሚ እዩ ደስ ዝብለካ። እዚ እውን ጥርሙዝ ስለ ዝኾነ ከምዚ መግቢ ሰሪሕና እንተ ደኣ ተረፋ ኣለና እውን ኣብኡ ጌርና ኣብ ፍሪጅ ክነቕምጦ ንኽእል ኢና። ንዑ ከምኡ እውን ክንጥቀመሉ ንኽእል ኢና ማለት እዩ። እዚ ኸዓኒ መቐመጢ ብሽኮቲ ክንጥቀመሉ ንኽእል ወይ ንሽኮር ንዝኾነ ነገር ማለት እዩ። ከም ዝበልኩን መዓት ኣቑሑት እዩ ደሎ። ንኹሉ ኢኻ ትሪኦ ማለት እዩ፣ እንዳኾለልካ እንዳኣተኻ ንውሽጢ ማለት እዩ። እምበር ኣብቲ መንገዲ ኸማን ክትከይድ ከለኻ ይሕብረካ እዩ በየን በየን ከም ትኸይድ። ግን ኣብ መንጎ ውሽጢ ትኣቱ ስለ ዝኾንካ፣ "ኦ፣ እዚኣ ከምዚ ባ" እንዳበልካ ማለት እዩ። ናይ ደቂ ኣንስትዮ ነገር ደይተርፍ። ብሕልፊ ከምዚ ኸማይ እንተ ደኣ ኾንክን ናይ ክሽነ ኣቑሑት ኣነ ብጣዕሚ እየ ድፈቱ። እዚ ኸዓ ሸሓውንቲ ማለት እዩ፣ መብልዒ መቀራረቢ ድኾነና። እዚኣ ኸዓ እቲያ ብቐዳማይ ድስራሕ ኩላ ቡን ማለት እዩ። ኣብ ቢኬሪ ናይ እንተኣሽሙ ገይረ ካፕቺኖ ድስራሕ ኩላ እቲያ ማሽን ንእሽተይ ኣብዚ ኣላትክን ኣብ ኣኪያ ክትረኽባ ትኽእላ ኢኽን። ብባትሪ እያ ትሰርሕ። ከምዚ ነቲ ካፕቺኖ ዓፍራ ትገብረሉ ማለት እዩ። ልክዕ ከምዚ ናይ ደገ ይመስለልና። እታ ማሽን ከምኡ እያ ትሰርሕ፣ ከምዚ ዓፍራ ተውፅልካ ማለት እዩ። እዚ ትሪኦ ኣለኹም፣ እዚ ብምሉኡ ሕጂ ኣቑሑት ናይ መባላልዒ ብያትታት እዩ ድኾን ደሎ። በብዓይነቱ፣ በብሕብሩ፣ ብጣዕሚ እንተኣሽሙ እዩ። ነየናይ ኢኻ ክትርኢ፣ ነየናይ ክትገድፍ። እቲ ሕብሪ ንባዕሉ ኸማን ብጣዕሚ እዩ ደስ ትብለካ። እቲ ዋጋ ትሪኦ ኣለኽን ሕጂ ንኣርባዕተ እዚአን ዳርጋ 9 ቅርሺ፣ 10 ቅርሺ ነይሩ ከም ዝረኣኽንኦ። በብሕብሪ እዩ ዘለዎም ትሪኦ ኣለኽን። እዚ ጻዕዳ፣ ሮዛ፣ ሰማያዊ በብዓይነቱ እዩ ዘሎ። ሓደሽቲ፣ እቲ ኣቑሑቶም ቀጻሊ ንሱ እንዲ ማለት፣ ኩሉ ግዜ ኸድካስ ትረኽቦ ኢኻ። ግን ሓደሽቲ ኸዓ የምፅኡ እዮም። ከምዚ ሓደሽቲ ርኢኻዮ ደይትፈልጥ ነገራት የእትዉ እዮም። ከምቲ ዓንቶ እዩ ዝበልኩኽን፣ እቲያ ንእሽተይ ሸሓኒ ማለት እዩ። ርእያ ኣይፈልጥን እየ ዝበልኩኽን። ከምኡ ማለት እዩ። በዚ ኸዓኒ፣ እዚ ኸዓ እንዳ ቢኬሪታት ማለት እዩ። ትሪኦ ኣለኽን። ኣብዚ ብዙሕ ጋሕ ድበለ ቦታ ነይሩ። ትሪኦ ኣለኽን፣ ዳርጋ ድበዝሕ ጥሩሕ እዩ ነይሩ። ተወዲኡ ማለት እዩ። ከምዚ እምበኣረይ ናይ ኣኪያ ዑደት ወይ ዙረት ኣብዚ ወዲኣ ኣላ ማለት እዩ። ገዛ ምስ ተመለስኩ እምበኣር ሕጂ ቅልጥፍቲ ድራር ክሰርሕ እየ። ንዓ ደድልየኒ እምበኣረይ መጀመርታ እዚ ናይ ደርሆ መልሓጭ ማለት እዩ። ኣፅረ ሓፂበ፣ ከምዚ ቁሩብ ንውሕ ንውሕ ድበለ ገይረ ክመትሮ እየ። ስኻትክን ከም ዝደለኽንኦ ጌርክን ክትመትርኦ ትኽእላ ኢኽን። እዚ ሕጂ ከምዚ ንታኮ፣ ንኣሽቱ ታኮ ዓይነት ኢና ክንሰርሕ። እንተ ደኣ ኣድቀቕ ኣቢልክን ክትመትርኦ ደሊኽን ወይ ክትጥሕንኦ ተደሊኽን ከም ናትክን ምርጫ ማለት እዩ። ከምዚ ገይረ እምበኣረይ ነቲ ደርሆ ኣርቀቕ ኣቢለ ምስ መተርኩ ሕጂ ኣብ ባዴላ ዘይቲ ክገብር እየ። እቲ ባዴላና፣ እቲ ዘይቲ ማለት እዩ፣ ቁሩብ ሙቕ ምስ በለ ሕጂ ነቲ ደርሆ ኣብኡ ገይረ ሓንሳብ ከቀልዎ እየ ማለት እየ። ሕጂ ዕርዩ ከይበሰለ ከሎ ማለት እዩ፣ መጀመርታ እቲ ቅመማት ክገብረሉ እየ። መታን ኣብቲ ደርሆ ምስኡ ጣዕሙ ንክወስድ ማለት እዩ። ፓፕሪካ ተጠቂመ ኣለኹ፣ ከምኡ ድማ በርበረ ጸሊም ማለት እዩ። ከምኡ እውን ጨው ገይረሉ ኣለኹ። ንዕኡ ብሓንሳብ ክሓዋውሰ እየ ማለት እየ። ኣብዚ ሕጂ ዝደለኽኖ ዓይነት ቅመም ክትጥቀማ ትኽእላ ኢኽን፣ ግን ኣነ ዝተጠቀምኩሉ ቅመም እዚ ነይሩ። ቁሩብ ጸኒሐ እውን ከሪ ፓውደር ክገብረሉ እየ፣ እዚ ናይ ህንዲ ቅመም ማለት እዩ። እዚ ሕጂ ፍሉይ ዝበለ ጣዕሚ ይህቦ ማለት እዩ ነቲ ደርሆና ማለት እዩ። እሱ ንባዕሉ እዚ ከሪ ፓውደር ብዙሕ ዓይነት ቅመማት ዝተሓዋወሰ ስለ ዝኾነ ብጣዕሚ እዩ ጥዑም፣ ፍልይ ዝበለ ጣዕሚ ኣለዎ ማለት እዩ። ከምዚ እምበኣር ሓዋዊሰ ነቲ ቅመምና ምስቲ ደርሆ ማለት እዩ ኣጸቢቐ ክሓዋውሶ እየ ናብ ኩሉ ከም ዝበጽሕ ማለት እዩ። ሕጂ ከምዚ እንዳገበርና ነቲ ደርሆ ግድን እዩ ማይ ከውፅእ፣ ምክንያቱ ናይቲ ተሓፅቦ ማይ ኣለዎ እንድዩ። ሕጂ እሱ ክሳብ ዝውድእ ክንፀንሕ ኢና ማለት እዩ። እቲ ማዩ ንቕፅ ክሳብ ዝብል። እቲ ማዩ ንቕፅ ምስ በለ እምበኣር ሕጂ ባርበሮንን ሽጉርትን ክገብረሉ እየ። ፈፍርቂ ማለት እዩ። ፍርቂ ሽጉርቲ፣ ፍርቂ ድማኒ ባርበሮኒ ገይረሉ ኣለኹ። ብንውሕ ዝበለ መቲረዮ ኣለኹ። እቲ ኣመታትራ ከምቲ ኣቐዲመ ዝበልኩን ከም ናትክን ምርጫ ማለት እዩ። ንዕኡ እውን ናብ ኩሉ ከም ዝበጽሕ ገይረ ከምዚ ክሓዋውሰ እየ። ናይቲ ጣዕሚ ንክወስደልና ማለት እዩ። በቲ በቲ ኸዓ እቲ ሽጉርቲ ኣክንዲ ፍንትር ዝበለ ድኸውን ቁሩብ ልምልም ክብለልና ማለት እዩ። ዕሪና ይነብስሎ ኢና። ሕጂ እምበኣረይ እዚ ፔፐር ፔስት ክገብረሉ እየ። እዚ ናይ ባርበሮኒ ቀይሕ ማለት እዩ። ልክዕ ከምዚ ትሪኦ ዘለኽን ሓፊስ ኮይኑ ልክዕ ከምዚ ሳልሳ እዩ ዝመስል፣ ግን ናይ በርበረ ማለት እዩ። እንተ ደኣ ደሊኽን መሪር ክትጥቀማ ትኽእላ ኢኽን። ሃት ዝብል ወይ ማይልድ ከዓኒ ማእከላይ ማለት እዩ። ወላ ጣዕሚ ደይብሉ እውን ማለተይ መሪር ደይኮነ እውን ክትገብራሉ ትኽእላ ኢኽን። እዚ ሕጂ ኣብ እንዳ ዓረብ ኢኽን ትረኽብኦ ማለት እዩ። ኣዝዩ ብጣዕሚ ጥዑም ጣዕሚ ኣለዎ። ልክዕ ከምዚ እቲ ሕብሪ እውን ልክዕ ከም ቀይሕ ስለ ዝኾነ ከምዚ በርበረ ዝገበርናሉ ወይ ኮሚደረ ደኣተዎ ከምኡ ዓይነት እዩ ድመስል፣ ግን ፍልይ ዝበለ ጣዕሚ ኣለዎ ናይ በርበረ ማለት እዩ። ሕጂ ከምቲ ዝበልኩኽን ክትዕድጋ ከለኽን መሪር ክትዕድግኦ ትኽእላ፣ ሃት ትብል ወይ ከዓኒ ማእከላይ እንተ ደኣ ደሊኽን ከዓ ማይልድ ወይ ከዓ ደይብሉ ማለት እዩ። እዚ ኣብ እንዳ ዓረብ ክትረኽብኦ ትኽእላ ኢኽን። ሕጂ እምበኣር እዚኣ ቁሩብ ማይ ኣንጥብ ኣቢለ ክቐልዋ እየ ማለት እዩ፣ ናብ ኩሉ ከም ትበጽሕ። ምክንያቱ ከም ዝረኣኽንኦ ብጣዕሚ ሓፊስ ስለ ዝኾነ እቲ ችክን ናህና እውን ወይ እቲ ደርሆ ናህና እውን ማይ ወዲኡ ስለ ዘሎ ማይ ከድልዮ እዩ፣ ምክንያቱ ናብ ኩሉ ክንብትኖ ማለት እዩ። ከምዚኣ ገይረ በቲነ እምበኣር ሓንሳብ ቅልው ምስ ኣበልኳ ሕጂ በቃ እዚኣ ይእኺላ ኣላ ማለት እዩ። ሕጂ እምበኣረይ እዚ ቶርቲያ ኣምፅእ ኣለኹ። ዝተጠቀምኩሉ እዚ ካርብ ባላንስ ዝብል ማለት እዩ። ንስኻትክን ዝደለኽንኦ ዓይነት ቶርቲያ ክትጥቀማ ትኽእላ ኢኽን። ሕጂ ነዚ ቶርቲያ እምበኣረይ ክቆርጾ እየ። እዚ እቲ ችክን ዝሰራሕናዮ ማለት እዩ። እዚ ከዓኒ ቺደር ቺዝ ወይ ቺዝ ማለት እዩ። ዝደለኽንኦ ሞዘሬላ እውን ክትጥቀማ ትኽእላ ኢኽን፣ ግን ቺደር ቺዝ ኣዝዩ ጣዕሚ ኣለዎ ኣብዚ። ሕጂ እምበኣረይ እዚ ነቲ ቶርቲያ ኣቐዲመ ዘቕረብኮ ማለት እዩ። እዚ ዝረኣኽንኦ ከምዚ መቑረፂ ገይረ ንእሽተይ ማለት እዩ ክቆርፆ እየ። ሕጂ እንተ ደኣ ስኻትክን ንኣሽቱ ክትረኽባ ትኽእላ ኮንክን ንኣሽቱ ክትጥቀማ ትኽእላ ኢኽን። ኣነ ግን እዚ ካርብ ባላንስ ድብል ቶርቲያ ማለት እዩ፣ ንኣሽቱ ስለ ዘይብሎም እየ እዚአን ወይ ክረኽቦ ስለ ዘይከኣልኩ እየ እዚአን ተጠቂመ። ሕጂ ንዓኣተን ንኹለን ማለት እዩ። እዚ ከዓኒ ናይ ስፒናች ቶርቲያ ማለት እዩ። እዚ እውን ከምኡ ማለት እዩ። ክቆርፂ እየ። እዚአን ከዓኒ ናይ ዊት ማለት እዩ፣ ናይ ስርናይ ማለት እዩ። እቲ ሓደ ናይ ፊኖ ነይሩ፣ እቲ ሓደ ናይ ስፒናች፣ እዚ ከዓኒ ናይ ስርናይ። ሰለስተ ዓይነት ሕብሪ ዘለዎ ተጠቂመ ኣለኹ። ሕጂ ንኹላተን ቆሪፀ ምስ ኣዳለኽዎን ማለት እዩ፣ ከምዚ ከቢብ። ሕጂ ኣብ ካፍቲ ችክን ኦልሬዲ ኣብሲልናዮ ዝፀናሕና ኣብኡ ክገብሮ እየ። ሕጂ ብናይ ሓገዝ ቡሽ ወይ ቢኬሪ ገይረ መደገፊ ድኾነኒ ማለት እዩ። ምክንያቱ እንዳኾለልና ስለ ንኸይድ ማለት እዩ። ከምዚ ትሪኦ ዘለኽን ካፍቲ ችክን ኣብ ማእኸል እንዳገበርኩ፣ ሕጂ ካፍቲ ቶርቲያ ድማኒ ከምዚ ገይረ ኣብ ማእኸል ገይረ ብክልቲኡ ወገን ዕፅፍ ኣቢለ ኣብኡ ክሰርዖ እየ። ከምዚ ትሪኦ ዘለኽን እታ ቢኬሪ ክትሕግዘኒ እያ ንኸይወድቕ ማለት እዩ። እቲ ናይ መጀመርታ ከምኣ እንዳገበርኩ እምበኣረይ ንኹላትን ክገብረለን እየ። ሕጂ ኣብዚ እንተ ደኣ ደሊኽን ኣብቲ ችክን ማዮኔዝን ካቻፕን ክትጥቀማ ትኽእላ ኢኽን። እንተ ደኣ ደይደሊኽን ከዓ እዚ ንባዕሉ እውን እኹል ጣዕሚ ስለ ዘለዎ ይኣኽሎ እዩ፣ ግን ከም ምርጫኽን ማለት እዩ። ከምዚ እምበኣረይ ሕጂ እዚኣ ከዓ ካልኣይቲ ቢኬሪ ኣምፅእ ኣለኹ መደገፊ ትኾነኒ። ከምኣ እንዳገበርኩ ኩላ ክኾላ እየ። ከምዚኣ ገይረ እምበኣር ሕጂ ረኣያ ኩላ ከቢብያ ኣሎ። ሕጂ ኣብቲ ማእኸሉ እውን ጋህ ኢሉ ስለ ዘሎ ክገብረሉ እየ። እንተ ደኣ ጋህ ደይበለ ደሎ ኮይኑ ናትክን ኣብኡ ከለኽን ክትገብርኦ ትኽእላ ኢኽን። እንተ ደኣ ከምዚ ጋህ ድበለ ኣለዎ ከዓኒ ትገብራሉ ማለት እዩ። ሕጂ ኩለን ምስ ወዳእና እምበኣር ሕጂ ብላዕሊ ኣብቲ ችክን ማለት እዩ፣ ኣብቲ ከፋት ከፋት ደለዎ ካብቲ ቺደር ቺዝ ክንገብረሉ ኢና። ከምዚ ጌርና ንኩለን ክንገብረን ኢና ማለት እዩ። ሕጂ እምበኣረይ እዚ ከምዚ ጌርና ምስ ወዳእና ኣብ ፎርኖ ክኣቱ እዩ። ኣብ 350 ፋረናይት ካብ 15 ክሳብ 20 ደቂቕ እንዳረኣኽን ማለት እዩ። እቲ ቶርቲያ ከይነቅጽ እንዳረኣኽን ማለት እዩ። እዚ ከዓኒ እቲ ቆራሪጽናዮ ዝጸናሕና፣ እዚ ከዓኒ ኣብ ፍሪጅ ከእትዎ እየ። ምኽንያቱ ዝኾነ ሱፕ ክንጥቀም ከለና ኣብ ፎርኖ እትው ኣቢልና ኣንቂጽና ኣብቲ ሱፕ ክንጥቀመሉ ስለ ዝኾንና፣ ምኽንያቱ ድጓሓፍ እኽሊ የለን ማለት እዩ። ከምዚ ከዓ እዚኣ ኣብ ፎርኖ በሲላ ምስ ወፀት ከምዚኣ መሲላ ኣላ፣ ከምዛ ትሪኣ ዘለኽን ፍልይቲ ጽብቕቲ ድራር ማለት እዩ። ኣብ ሓፂር ግዜ ተዳልዋ፣ ብጎኒ ከዓኒ ሰላጣ ጌርናላ ኣለና ማለት እዩ። ኣዝያ ጥዕምቲ ነይራ። ከምዚ እምበኣረይ ሕጂ ኣብ መጨረሽታ ከዓኒ እዚ እቲ ካብ ኣኪያ ሒዘዮ ዝመፀኹ ምሳኽን ሼር ክገብሮ ማለት እየ። እዚ ሕጂ ብኬሪ ናይ ማይ ወይ ናይ ዓሲር ማለት እዩ። እዚአን ሽዱሽተ ሓባ ኣለወን። ከም ዝትሪኦ ዘለኽን እቲ ኣዋፃፅኣ ናይቲ ብኬሪ ብጣዕሚ ደስ ዝብለካ፣ ቅጥን ኢሉ ፅቡቕ መልክዕ ኣለዎ ማለት እዩ። ብዙሕ ምርጫ እውን ኣይነበረን። ከምቲ ድበልኩኽን ኣብቲ ብኬሪታት ዕሪኻ ከተማርፅ ትኽእል ኣይነበረን። እዚአን ካብቲ ዝነበረ እዚአን ድሓሻ ወይ ድፀበቓ ረኺበን ማለት እየ። እዚ ከዓኒ ከምዚ ኮንቴነር መቀማመጢ ድኾነካ፣ እዚ ሕጂ ንድልኽ ወይ ንጠስሚ ዝደለኽንኦ ክትጥቀማሉ ትኽእላ ኢኽን። ምኽንያቱ እቲ መዕፀዊኡ ብጣዕሚ ተሪር ስለ ዝኾነ፣ ዝኾነ ኣይኣትዎን እዩ ወይ ንፋስ ወይ ዝኾነ ነገር፣ ገጥ ኢሉ ስለ ዝዕፆ ማለት እዩ። ጎማ ከዓ ኣለዎ። እዚኣ ከዓኒ ባዴላ ማለት እያ። እዚኣ ሕጂ ሓንቲ ንበይና ትሽየጥ ማለት እዩ። እምበር ሰት ሙሉእ እዩ። ኣርባዕተ ድስቲ እየን ድመፃ ምስኣ። ይቕሬታ፣ ሓንቲ ዓባይ፣ ሓንቲ ንእሽተይ፣ ሓንቲ ከዓ ብጣዕሚ ንእሽተይ ማለት እዩ፣ ሓንቲ ከዓ ባዴላ፣ ኩሉ ምለን ኣርባዕተ ድመፃ እንድየን። ሕጂ ኣነ እዚኣ ንበይና ስለ ዝደለኹ ኣጋጣሚ እውን ንበይና ረኺበ ማለት እዩ ባዴላ። እዚኣ ከዓኒ እታ ናይ ኬክ መስርሒ ወይ ናይ ባኒ መስርሒ ማለት እያ። ንውሕ ድበለት ካብቲ ኩሉ ግዜ ኣብ ኖርማል ድኳናት ወይ ስቶራት ንረኽቦ እዚኣ ንውሕ ድበለት ማለት እዩ። እዚኣ ድማኒ ፔርሙስ ማለት እያ። እዚኣ ከምዚ ክትወፅእ ከለኻ ፒክኒክ ኮይኑ ድዩ፣ ዝኾነ ክትወፅእ ከለኻ ሻሂ ሒዝካ ወይ ቡን ሒዝካ ክትከይድ ተደሊኻ፣ ፅብቕቲ ፔርሙስ ማለት እያ። ሕጂ ድማ ሳመር ስለ ዝመፅእ ዘሎ ኣዝያ ጠቓሚት ትኸውን እያ ኢለ። ምኽንያቱ ራእያ ምስኣ ድመፅእ ኩባያ ኣለዋ። ክልተ ኩባያ ምስኣ መፅእ እዩ። እዚ ድማ ናይ ቀጠፍ ወይ ናይ ሽኮር መቐመጢ እዩ ድኸውን። ዝያዳ ደስ ድበለነ ድማኒ እቲ ውሽጣ ማለት እዩ። እዚ ትሪኦ ዘለኽን ቤትሮ ኣይኮነን፣ ከምዚ ናይ ፔርሙስ ከምዚ ጥርሙዝ ዓይነት እዩ ድስበር እዩ። እዚ ግን ሓፂን ዓይነት እዩ፣ ከምዚ ደይበላሾ ከምኡ ዓይነት እዩ። ኣነ ከምኡ ተመሳሳሊ ከሎ ፔርሙስ ኣለኒ መትሓዚ ዘለዎ፣ ብጣዕሚ ፅቡቕ እዩ፣ ኣየዝሕልን እዩ፣ ንነዊሕ ግዜ ከይዝሓለ ይፀንሕ ማለት እዩ። ብኸምኡ ከዓ ብጣዕሚ ፈትየያ። ከምኡ ግን ኣይመሰለትን ነይራ፣ ኖርማል ጥርሙዝ ፔርሙስ ይመሲለኒ ነይሩ። ከምዚ ትሪኣ ዘለኽን ከዓኒ ብላዕሊ እውን እንተ ደኣ ቢኬሪ፣ ኩባያ ማለት እዩ ናይቲ መስተይ እንተ ደኣ ኣለክን እውን ክትቅፅል ትኽእል እያ ማለት እዩ። እምበኣር እዚአን ከዓኒ መቀራረቢ ድኾናና ከምዚ ንእሽተይ ነገር ማለት እዩ። ሰለስተ ከምአን ተማሊአ። እዚኣ ከዓ ሜጀሪንግ ካብያ ናይ ክልተ ኩባያ። እዚኣ ድማ ሓንቲ ብያቲ ዕሙቕ ዝበለት መቀራረቢ ትኾነና። ብቐዳማይ እንዳሰራሕኩ ከለኹ ተሰይራትኒ ናታ መተካእታ እየ ምፅኤ። እዚኣ ድማኒ ጓንቴራ መቀራረቢ ኮይኑ ግን እዚ ባምቦ ዕንጨይቲ ማለት እዩ። ኣዝዩ ብጣዕሚ ፅቡቕ እዩ እዚ ባምቦ። እዚ ድማኒ ኣታኽልቲ ማለት እዩ። ቆፅሊ ብጣዕሚ ደስ ዝብለካ ክትሪኦ ከለኽን እንዳተጠዋወየ እዩ ዝበቁል። ኣነ ቅድሚ ሕጂ ደምፀኽዋ ኣላትኒ ምሳይ ነዊሕ ድገበረት ረኣይኣ፣ ጎቢዘኣ ኣብ ማይ እዩ ድኸውን። ከምዚ ትሪኣ ዘለኽን ብጣዕሚ ደስ እዩ ዝብለካ። እዚኣ ድማኒ ቫዝ ማለት እያ ወይ ቫዞ ፊዮሪ ነቲ ንዕኡ መትሓዚ ትኾነኒ። ምኽንያቱ ኣብ ሓመድ ስለ ደይገብሮ ወይ ዝበዝሕ ሰብ እውን ኣብ ማይ እዩ ድገብሮ። ሕጂ መደገፊ የድልየካ እዩ ንውሕ ድበለ፣ ምኽንያቱ እንዳነውሐ ስለ ዝኸይድ ይዘጥጥ እዩ። ሕጂ ንውሕ ድበለ መትሓዚ የድልየካ። በቲ በቲ ንዐአን እንትኸውን ካልእ ግዜ እውን ከም መትሓዚ ፊዮሪ ክጥቀመላ ክእል ማለት እየ። እዚ ሕጂ ትሪኦ ኣለኽን ኣብ ማይ ኣትዩ እዩ ድመፅእ። ትሪኦ ኣለኽን እዚ ምስ ማይ እዩ ድመፅእ። ከምዚ ከፊትክን ኢኽን ተውፅኦ። እዚ ሕጂ ከምዚ ትሪኦ ዘለኽን ብዙሕ ሱር ኣይነበራን። ትሪኦ ኣለኽን ምስ ማይ እዩ ድመፅእ ኣብኡ ከሎ በቃ። እዚኣ ሕጂ ብዙሕ ሱር ኣውፂኣ ኣላ። ሕጂ እዛ ጎማ ነቲ ሱር ከይሃርሞ መታነይ ቀዲደ እየ ከውፅኣ፣ ብመቐስ ገይረ ቆሪፀ እየ ከውፅኣ። ከምዚ ከዓኒ እዚአን ሕጂ ኣብ ማይ ክገብረለን እየ ማለት እዩ። እታ ሓንቲ ትሪኣ ኣለኽን ከይዳ ነዊሓ ማለት እያ። ከምፅኣ ከለኹ ቁሩብ ንእስ ዝበለት እያ ነይራ። ሕጂ እኳ ሓያለ ገይራ ኣላ ካብ ዘምፅኣ። ከምዚ እምበኣረይ ረኣዮ ኣብ ማይ ገይረ ሱቕ ኢሉ ማይ እንዳቐየርካ ኢኻ ትብሎ ማለት እዩ። ንዕኡ ሓመድ ገለ ኣይገበርኩሉን። ከም ዝበልኩኹን ምሳይ ነዊሕ ገይራ ኣላ። ሓንቲ ኮነትን ኣይተባላሸወትን ኣብ ማያ ደላ ማለት እዩ። እዚ ከዓኒ ናይ ሳሙና መቐመጢ ናይ ኢድ መሕፀቢ ማለት እዩ። ኣብ ክሽነ ኮይኑ ድዩ ወላ ኣብ ሽንቲ ቤት ክንጥቀመሉ ንኽእል ማለት እዩ። እዚኣ ከዓኒ ናይ ቴሌፎን መትሓዚ ኣብ ክሽነ እንዳሰራሕካ ኮይኑ ድዩ ገለ ያሬታ ኣክንዲ ቴሌፎንካ ሸተት እንዳበለት እንዳወደቐት ኣጥዒባህኒ ኣብዚ ደው ከብላ ማለት እየ። እዚኣ ትሪኣ ኣለኽን። ኣብ መጨረሽታ ከዓ እምበኣረይ እዚአን ማለት እዩ። እዚአን ናይ ሽምዓ ማለት እዩ። በቲ በቲ እውን ሕጂ ረመዳን እንዳኣተወ ስለ ዝኾነ ኣብ ረመዳን ከዓኒ ሽምዓ ምውላዕ ብጣዕሚ ደስ ዝብለካ እዩ፣ ወይ ፋኑስ ማለት እዩ። እዚአን ሕጂ ጥርሙዝ እዩ እቲ እዚ ዝገበርክዎ ጎማ ኣለዎ፣ ጥርሙዝ ኣለዎ። ሕጂ ነቲ ጎማ ኣውፅኤ ኣብቲ ጥርሙዝ ማለት እዩ። እዚ ከዓ እቲ ሽምዓ ኣብኡ ድኸውን እዩ። እዚ ንባዕሉ ብጣዕሚ ጥዑም ጨና ኣለዎ። በብዓይነቱ እዩ ደሎ። ንኽሽነ እውን ክትጥቀማሉ ትኽእላ ኢኽን። ኣዝዩ ጥዑም ጨና ስለ ዘለዎ ከምዚ ስራሕ ኣቢልካ ወዲእኻ ትውልዖ ማለት እዩ። እቲ ሕብሪ ናተን እውን ከምዚ ጎልደን ስለ ዝኾነ ብጣዕሚ ደስ ዝብላኻ ማለት እየን። ከምዚ ከዓኒ ናይ ሎማዓንቲ ደምፅእኽዎ ናይ ኣኪያ እዚ ይመስል ነይሩ። እቲ ድደለኽዎ ቀንዲ እኮ ኣይረኸብኮን እንዴ፣ ግን እዚአን ተማሊኤ መፅኤ ማለት እዩ። ከምቲ ድበልኩኹን ብዙሕ ነገር ኣይነበረን። ምናልባት ካልእ ግዜ ኸይድ ኸውን። ከምዚ እምበኣረይ እዚአን ደምፀኽወን እየ። ናይ ሎማዓንቲ መደብ ፈቲኽንኦ ክትኮና ተስፋ እንዳገበርኩ፣ ክሳብ ብኻልእ ቪድዮ ድምለሰክን እምበኣር፣ ንኹላትክን ኣብ ዘለኽንኦ ሰሰናዩ።